ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። መትከል ኢዮብ ካብ ውድድር ሻምፒዮን ዓለም ዝበኾራ ኤርትራ ብ13 ተቐዳደምቲ ክትውከል እያ። ክፉእ ብኣግኡ ዝተኸሽሐ ሕሱር ፕሮፓጋንዳ ኣብ ትሕቲ ዝብል ኣርእስቲ ዝወጸ ሓድሽን እዋናውን መግለጺ። ቱርኪ ኢትዮጵያን ሶማልያን ንምሽምጋል ከም ዘይትሕለል ኣፍሊጣ። እስራኤል 100 መወንጨፊ ሮኬት ህዝቦላህ ኣብ ሊባኖስ ከም ዘዕነወት ኣፍሊጣን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ክፉእ ብኣግኡ ዝተኸሽሐ ሕሱር ፕሮፓጋንዳ ኣብ ትሕቲ ዝብል ኣርእስቲ ዝወጸ ሓድሽን እዋናውን መግለጺ። መሳኹቲ ማሕበራዊ መራኸቢታት ኢትዮጵያ ግዲ እቲ ኣብታ ሃገር ዘሎ ህልቂት ደቂ ሰባት ንኢስወን ወይ እውን ብዳንኬራ ኲናት ማሕፉዳታትን ከም ዝስስን ሕጂ ተሰቂርወን ንዝሓለፈ መዓልታት ብቑዘማ ኲናት ተገቢአን ቀንየን ኣለዋ። እዘን ገሊአን ብጉጅለ ብልጽግና፣ ገሊኣተን ድማ በቲ ኣብ ክልል ትግራይ ገቢሉ ጥሩምባታተንን ነጋሪት ኲናትን ክነፍሕ ዝውዕል ዘሎ ዕሱብ ጉጅለ ግዝያዊ ምምሕዳር ትግራይ ዝምወላ ናይ ጸለመ መሳርሒታት ቆዶ ቆዶ ዝዓይነቱ ላህጃ ኣልቦ ሽይጠና ኣብ ልዕሊ ሰራዊት ኤርትራ ክገማድሓ ምዕዛብና ግርም ከይበለና ኣይተረፈን። ሓንሳብ ሰራዊት ኤርትራ ንዛላምበሳ ተቖጻጺሩ፣ ሓንሳብ ሰራዊት ኤርትራ መንእሰያት ጨውዩ፣ ሓንሳብ ድማ ኣዘዝቲ ሰራዊት ኤርትራ ኣብ ትግራይ ተራእዮም ዝብሉ ንምስማዖም እውን እንተኾነ ኣሰልቸውቲ ወግዕታት ክዝርግሓን ኣብ መንጎ ህዝብታት ዘየድሊ ራዕድን ፍርሕን ከስርጻን ህርዲግ ኣብ ምባል ይርከባ። ሽዑ እኳ ኣብ ግዜኡ ዝኽሻሕ ሓቂ ክህሉ እንተኾነ፣ ኣውዒሉ ዘየሕድር ስውር ሽርሒ ጉጅለ ብልጽግናን ግዝያዊ ምምሕዳር ትግራይን በቲ ንሰላም ዝህንጠ ህዝብታት ኤርትራን ኢትዮጵያን ብዓብዩ ድማ ብህዝቢ ትግራይ ብኣግኡ ዝተፈልጠ ፍሹል ውጥን እዩ ኮይኑ ዝርከብ። መትከል ኢዮብ ካብ ውድድር ሻምፒዮን ዓለም ዝበኾራ ኤርትራ ብ13 ተቐዳደምቲ ክትውከል እያ። ሃገራዊት ጋንታ ቅድድም ብሽክለታ ኤርትራ ካብ 21 ክሳብ 29 መስከረም ኣብ ስዊዘርላንድ ከተማ ዙሪክ ኣብ ዝካየድ መበል 91 ሻምፒዮን ዓለም ዓወት ንምምዝጋብ ድልውቲ ከም ዘላ ኣሰልጣኒ እታ ሃገራዊት ጋንታ ሳምሶም ሰለሙን ምስ ቢቢሲ ኣብ ዝገበሮ ሓጺር ቃለ መሕተት ሓቢሩ። ብኣሰልጠንቲ ሳምሶም ሰለሙንን ሙስያ ሴልን እትምራሕ ሃገራዊት ጋንታ ኤርትራ ኣብዚ ካብ ጽባሕ ጀሚሩ ዝካየድ ሻምፒዮን ዓለም ኣብ ኣርባዕተ ምድባት እያ ክትወዳደር። ኣብ ናይ ደቂ ተባዕትዮ፣ ኣብ ናይ ዓበይቲ ትሕቲ 23 ዓመትን ጁኒየርን፣ ከምኡ ከኣ ኣብ ናይ ደቂ ኣንስትዮ ብሓንቲ ተቐዳዳሚት ተወኪላ ኣብዚ ውድድር ክትሳተፍ እያ። እታ ጋንታ ብደረጃ ዓለም ብዘዋህለለቶ ነጥቢ ኣብ ናይ ዓበይቲ ደቂ ተባዕትዮ ብሽዱሽተ ተቐዳደምቲ ክትውከል ዘኽእል ዕድል እኳ እንተነበራ፣ መትከል ኢዮብ ኣብ ድሮ ምብጋስ ብዘጋጠሞ ፎኪስ መውደቕቲ ካብቲ ውድድር ከም ዝበኾረ ሳምሶም ሰለሙን ገሊጹ። ኣብ ሃገራዊት ጋንታ ኤርትራ ከም መሐለውታ ኮይኑ ተመሪጹ ዝጸንሐ ናትናኤል ብርሃነ ድማ ካብ ቱርኪ ናብ ኤርትራ ተመሊሱ ናብ ኤሮጳ ዘእትዎ ቪዛ ንኽሓትት መዓልቲ ስለ ዝሓጽረ፣ ኤርትራ ኣብ ናይ ዓበይቲ ብሓሙሽተ ተቐዳደምቲ ጥራይ ከም እትወዳደር ሳምሶም ኣረጋጊጹ ኣሎ። ስለዚ ሃገራዊት ጋንታ ኤርትራ ኣብ ናይ ዓበይቲ ብቢንያም ግርማይ፣ ሄኖክ ሙሉብርሃን፣ ናትናኤል ተስፋጽዮን፣ ኣማኑኤል ገብረእግዚኣብሄርን ዳዊት የማነን እያ ክትውከል። ኣብ ናይ ትሕቲ 23 ዓመት ከኣ ኤርትራ ብመንገዲ ኣኽሊሉ ኣረፋይነ፣ ናሆም ዘርኣይ፣ ዓወት ኣማን፣ ያፌት ሙሉጌታን መዋእል ግርማይን ተወኪላ ክትወዳደር እያ። ኣብ ሻምፒዮና ኤርትራ 2024 ቀዳማይን ካልኣይን ዝወጹ ኤፍሬም ዘረጋብርን መዋእል ጊላይን እቶም ንኤርትራ ኣብ ናይ ጁኒየር ውድድር ዝውክሉ ክኾኑ እንከለዉ፣ እታ ኣብ ሻምፒዮን ኤርትራ ኣከታቲላ ኣብ 2023 ከምኡ ከኣ 2024 ዝተዓወተትን ኣብ UCI ማህደረ ትምህርቲ ትቐስም ዘላን ቅሳነት ወልደሚካኤል እታ እንኮ ኣብ ናይ ደቂ ኣንስትዮ ንኤርትራ ወኪላ ኣብዚ ውድድር እትሳተፍ እያ። ሳምሶም ሰሎሞን ንዓበይቲ ንተቐዳደምቲ ንቅሳነት ወልደሚካኤልን ሙስያ ሴልካ ንትሕቲ 23 ዓመትን ንጁኒየር ደቂ ተባዕትዮን ኣሰልጠንቲ ኮይኖም እዮም ናብ ስዊዘርላንድ ኣምሪሖም ዘለዉ። ሳምሶም ምስ ቢቢሲ ኣብ ዝገበሮ ቃለ መሕተት፣ እዚ ውድድር 273.9 ኪሎ ሜተር ንውሓት ዘለዎ ከም ምዃኑ መጠን ኣዝዩ ተጻዋርነት ዝሓትት እዩ። 4470 ሜትሮ ብራኸ ዝሕከሮ ስለ ዝኾነ እውን ዝያዳ ነቶም ናይ ዓቐበት ተጻወቲ ዘርብሕ እዩ ክኸውን ኢሉ። ሃገራዊት ጋንታ ኤርትራ ኣብ ናይ ዓበይትን ኣብ ናይ ትሕቲ 23 ዓመትን ሓቒፋቶም ብዘላ ተቐዳደምቲ ሓንቲ ካብ ተጠመትቲ ሃገራውያን ጋንታታት ገይሩ ኣሎ። ኣብ ቱር ዲ ፍራንስ 2024 ቀዳማይ ጸሊም ናይ መድረኽ ዓወት ዘመዝገበ ቀዳማይ ኣፍሪቃዊ፣ ሰለስተ ናይ መድረኽ ዓወት ዘመዝገበን ቀዳማይ ኣፍሪቃዊ ተዓዋቲ ቀጠልያ ማልያ ክኸውን ዝኸኣለን ቢንያም ግርማይ እቲ ቀንዲ ተጠማቲ እዛ ሃገራዊት ጋንታ ኮይኑ፣ ኣብቲ 23 መስከረም ዝካየድ ውድድር ክዕወቱ ትጽቢት ካብ ዝግበረሎም ተቐዳደምቲ እዩ። ቢንያም ግርማይ ኣብዚ ሎም ዓመት ክሳብ ሕጂ ኣዋህሊልዎ ዘሎ ነጥቢ ኣብ ታሽዓይ ደረጃ ተሰሪዑ ዘሎ ተቐዳማይ ኮይኑ፣ ነዚ ውድድር ታደይ ፖጋቻ፣ ሬምኮ ኤቫነፖል፣ ማርክ ሂሮች፣ ፕሪሞ ሮግሊችን ማቴዎ ጆርገንሰንን ክዕወትሉ ካብ ዝኽእሉ ተባሂሉ ኣብ ሻድሻይ ደረጃ ተሰሪዑ ይርከብ። ኣባል ካዛኺስታናዊት ጋንታ ኣስታና ካዛኺስታን ሄኖክ ሙሉብርሃን ኣብ 2024 ኣብ 67 ናይ ውድድር መዓልታት ተሳቲፉ 9834 ኪሎ ሜትር ብምዝዋር 366 ነጥቢ ኣዋህሊሉ ዘሎ ተቐዳዳማይ እዩ። ሄኖክ ኣብ ቻይና ዙር ኪንሃይ ሌክ ተዓዋቲ ቀጠልያ ማልያ ክኸውን እንከሎ፣ ኣብ ኣንበሳ ዓቐበት ከኣ ኣብ ብጫ ማልያ ካልኣይ ራብዓይን ከም ዝወጸ ይዝከር። ኣባል ሊድል ትሬክ ሻምፒዮን ኤርትራ 2024 ዝኾነ ናትናኤል ተስፋጽዮን ሎም ዓመት ኣብ 37 ናይ ውድድር መዓልታት ተጸሚዱ 5434 ኪሎ ሜትር ብምዝዋር 400 33 ነጥቢ ከዋህልል ክኢሉ ኣሎ። ናትናኤል ተስፋጽዮን ኣብ መፋርቕ ጥሪ ናይዚ ዓመት ኣብ ኣውስትራልያ ኣብ ዝተኻየደ ዳውን ኣንደር ክላሲክ ካልኣይ፣ ከምኡ ኸኣ ኣብ መወዳእታ ጥሪ ኣብ ኣውስትራልያ ዝተኻፈለ ካደል ኢቫንስ ግሬት ኦሽን ካልኣይ ዝወጻሉ ካብቲ ቀንዲ ክጥቀስ ዝከኣል ዓወታት ናትናኤል ተስፋጽዮን እዩ። ኣብ ጋንታ ሊድል ትሬክ ኣማኑኤል ገብረ እግዚኣብሄር ኣባላት ጋንቱ ንኽዕወቱ መጥቃዕቲ ኣብ ምፍጻምን ኣብ ምምካንን ብዘርእዮ ብቕዓት ወትሩ ብወሃብቲ ርእይቶ ምስ ተወደሰ እዩ። ኣማኑኤል ገብረ እግዚኣብሄር ሎም ዓመት ኣብ 59 ናይ ውድድር መዓልታት 9083 ኪሎ ሜትር ብምዝዋር 71 ነጥቢ ኣዋህሊሉ ዘሎ ምኩር ተቐዳዳማይ እዩ። ኣባል ጋንታ ባይክ ኤድ ዳዊት የማነ ኣብዛ ገና ዘይዛዘምናያ ወርሒ መስከረም ኣብ ቻይና ኣብ ዝተኻየደ ዙር ፖያንግ ሌክ ኣብ 10ይን ናይ መወዳእታን መድረኽ ቀዳማይ ብምውጻእ ማልያ ኣንበሳ ዓቐበት እቲ ውድድር ክውንን ዝኸኣለ እዩ። ኣብ ጀርመን ኣብ ዝተኻየደ ቱር ዶችላንድ እውን ኣብ ማልያ ኣንበሳ ዓቐበት ካልኣይ ኮይኑ ምዝዛሙ ይዝከር። ኣብ ሚያዝያ እውን ኣብ ቱርኪ ኣብ ዝእንገድ ቱር መረሲን ተዓዋቲ ቀጠልያ ማልያ ክኸውን እንከሎ ኣብ ኣንበሳ ዓቐበት ካልኣይ፣ ኣብ ብጫ ማልያ ከኣ ሳልሳይ ኮይኑ ዛዚሙ ነይሩ። ዳዊት ኣብዚ ዓመት ን58 መዓልታት ኣብ ውድድር ተጸሚዱ 6715 ኪሎ ሜትር ብምዝዋር 182 ነጥቢ ከዋህልል ክኢሉ ኣሎ። ሓደ ካብቶም ንሃገራዊት ጋንታ ኤርትራ ብዙሕ ውድድራት ካብ ዝወከሉ ኣብ ቅድሚት ዝስራዕ መትከል እዮብ እውን ኣብ ዙር ባኔዋንጊ ኣብ ብጫ ማልያን ኣብ ማልያ ኣንበሳ ዓቐበትን ካልኣይ ኮይኑ ዛዚሙ እዩ። ኣብ ናይ ትሕቲ 23 ዓመት ዘሎ ኣባላት ሃገራዊት ጋንታ ኤርትራ እንተርኢና እውን ቀሊል ዘይበሃል ተመክሮ ዘለዎምን ኩሎም ኣብ ናይ ደገ ውድድር ተመክሮ ዝቐሰሙን እዮም። ኣብ መንጎ ኢትዮጵያን ሶማልያን ዘሎ ግጭት ንምፍታሕ ክልተ ዙር ልዝብ ዝፈተነት ቱርኪ፣ እቲ ጉዳይ ኣብ መወዳእትኡ ንምብጻሕ ክልቲአን ሃገራት ብተናጸል ምዝርራብ ከም እትቕጽል ኣፍሊጣ ኣላ። ነዚ ኣመልኪቱ ሚኒስትሪ ጉዳያት ወጻኢ ቱርኪ ሃካን ፊዳን ኣብ ዝሃቦ መግለጺ፣ ብሰበብ እቲ ኢትዮጵያን ሶማሊላንድን ዝፈረምዎ ስምምዕ ኣብ ቀርኒ ኣፍሪቃ ተፈጢሩ ንዘሎ ወጥሪ ንምህዳእ ምስ ሰበ ስልጣን እተን ሃገራት ንምዝራብ መደብ ከም ዘለዋ ኣፍሊጡ። ምስ ኢትዮጵያን ሶማልያን ጥቡቕ ዝምድና ዘለዋ ቱርኪ፣ ምስ ክልቲአን ሃገራት ኣብ ዝተፈላለየ መዳያት ወታደራውን ቁጠባውን ጽላታት ክትሰርሕ ከም ዝጸንሐት ዝፍለጥ ኮይኑ፣ እቲ ተፈጢሩ ዘሎ ወጥሪ ክልቲአን ሃገራት ንምህዳእ ዲፕሎማስያዊ ጻዕርታት ክትገብር ጸኒሓ እያ። ኢትዮጵያን ሶማልያን ድሕርቲ ኣብ መንጎ ኢትዮጵያን ሶማሊላንድን ዝተፈረመ ተጠቃምነት ኣፍ ደገ ባሕርን ኣምሳያኡ ኣፍልጦ ሃገርነት ዘውህብ መረዳድኢ ሰነድ ኣብ ወጥሪ ከም ዝርከባ ይፍለጥ። ሶማልያ እቲ ኢትዮጵያ ዝፈረመቶ ሰነድ ንልኡላውነት ዝጥሕስ ምዃኑ ብምኽሳስ፣ ምስታ ምስ ኢትዮጵያ ኣብ ምስሓብ እትርከብ ግብጽን ካልኦት ዝተፈላለያ ሃገራትን ስምምዓት ብምግባር ኣብ ልዕሊ እታ ሃገር ጸቕጢ ንምፍጣር ክትንቀሳቐስ ጸኒሓ እያ። ቱርኪ ንሰበ ስልጣን ክልቲአን ሃገራት ዓዲማ ብምዝርራብ፣ ኣብ መንጎ ክልቲአን ሃገራት ዘሎ ወጥሪ ክሃድእን መፍትሒ ንምርካብ ክትጽዕር ዝጸንሐት ኮይና፣ እቲ ዘተ ዛጊት ውጽኢት ስለ ዘየምጸ ግን ተወሳኺ ዙርያ ዘተ ክካየድ ትጽቢት ክግበር ጸኒሑ እዩ። ቅድሚ ሕጂ ብመንገዲ ሚኒስትራት ጉዳያት ወጻኢ ኣብ መንጎን ክልተ ዘይቀጥታዊ ዝርርባት ዝተኻየዱ ኮይኖም፣ ዝሓለፈ ሰሉስ ትጽቢት ዝተገብሮ ሳልሳይ ዙርያ ቀጥታዊ ዘተ ከም ዝተሰረዘ ይፍለጥ። ክልቲአን ሃገራት ንምቅርራብ ዝጽዕር ዘሎ ሚኒስተር ሃካን ፊዳን ንማዕከን ዜና ሃገሩ ኣናዶሎ ኣብ ዝሃቦ መግለጺ፣ ቱርኪ ንኢትዮጵያን ሶማልያን ብደረጃ ሚኒስተራትን መራሕትን ንምቅርራብ እትገብሮ ጻዕሪ ክትቅጽሎ እያ ኢሉ። እቲ ኣብ ኣንካራ ዝተዋህበ መግለጺ ሚኒስትሪ ጉዳያት ወጻኢ፣ ክልቲአን ሃገራት ኣብ ዝተወሰኑ ነጥብታት ክቀራረባ ከም ዝኸኣላ ብምምልካት፣ እዚ ድማ ነቲ ተፈጢሩ ዘሎ ሽግር መፍትሒ ንምርካብ ተስፋ ከም ዝኾነን ሓቢሩ። ስለዚ ንክልቲኦም ወገናት ጉዳያቶም ብተናጸል ብምስማዕ፣ ኣብ መሰረታዊ ነገራት ናብ ሓበራዊ ምርድዳእ ምስ በጽሑ ናብ ቀጥታዊ ዝርርብ ከነእትዎም ይሓይሽ ዝብል ሓሳብ ኣለና ኢሉ። ቱርኪ ኣብ ዝሓለፈ ክልተ ዙርያታት ሽምግልና ኣብ ዝረኸበቶ ተመክሮ ነቲ ጉዳይ ብተናጸል ክትደፍኣሉ ከም ዝወሰነት እውን እቲ ሚኒስተር ወሲኹ ገሊጹ። ፕሬዚደንት ሶማልያ ሓሰን ሼክ ማሕሙድ፣ ኢትዮጵያ ልኡላውነት ሶማልያ ከተኽብር ድሌት ስለ ዘይብላ ካልኣይ ዙርያ ዘተ ብዘይፍረ ከም ዝተዛዘመ ምግላጹ ይዝከር። እቲ ፕሬዚደንትን ካልኦት ላዕለዎት ሰበ ስልጣን ሶማልያን ኢትዮጵያ ነቲ ምስ ሶማሊላንድ ዝፈረመቶ ሰነድ ምስ እትነጽጎ ጥራይ እዩ ኣብ ስምምዕ ክብጻሕ ዝኽእል ክብሉ ጸኒሖም እዮም። እቲ ኣብ መንጎ ኢትዮጵያን ሶማሊላንድን ዝተፈረመ መረዳድኢ ሰነድ ኣብ ሓደ ወርሒ ተግባራዊ ክኸውን እዩ ዝተባህለን ዝርዝራቱ ዘይተገልጸን ኮይኑ፣ ክሳብ ሕጂ ግን ታሽዓይ ወርሒ ኮይኑ ብዛዕባ ኣተገባብርኡን ዝርዝራቱን ዝተባህለ ነገር የለን። እስራኤል 100 መወንጨፊ ሮኬት ህዝቦላህ ኣብ ሊባኖስ ከም ዘዕነወት ኣፍሊጣ። እስራኤል ነፈርቲ ኣብ ደቡባዊ ሊባኖስ ዝርከብ መኽዘን ኣጽዋር ዝርከቦ ልዕሊ 100 መወንጨፊ ሮኬታትን ካልኦት ሽበራዊ ቦታታትን ህዝቦላህ ከም ዘጥቅዓ ገሊጻ። ሓይልታት ምክልኻል እስራኤል እቲ ሮኬታት ኣንጻር እስራኤል ክትኮስ ዝተዳለወ ምንባሩ ሓቢሩ። ኣብ ልዕሊ ሰብ ብዛዕባ ዝወረደ ጉድኣት ብዝምልከት ግን ዛጊት ኣይተነጸረን ዘሎ። መንግስታዊ ማዕከን ዜና ሊባኖስ፣ እስራኤል ትማሊ ሓሙስ ምሸት ኣብ ደቡባዊ ክፋል እታ ሃገር ብውሕዱ 52 መጥቃዕትታት ከም ዝፈነወት ብምሕባር፣ ሊባኖስ እውን ኣብ ሰሜናዊ እስራኤል ኣብ ዝርከቡ ወታደራት ቦታታት መጥቃዕቲ ከም ዝፈጸመት ጸብጺባ። ኣቐዲሙ መራሒ ህዝቦላህ ሓሰን ናስርላህ ኣብ ዝሃቦ መግለጺ፣ ኣብ መጀመርታ ናይ ሰሙን ዘጋጠመ ቀታሊ ፍንጀራታት ንኹሉ ቀይሕ መስመራት ሰጊሩ ኣሎ ኢሉ ነይሩ። እቲ ተግባር ተግባር ንኣዋጅ ኲናት ከም ዝውክል ብምሕባር ድማ ንእስራኤል ከሲሱ። እስራኤል ብድሕሪቶም መጥቃዕቲ ፍንጀራታት ከም ዘላ ክሳብ ሕጂ ሓላፍነት ኣይወሰደትን። ኣብ መላእ ሊባኖስ ብሰሉስን ረቡዕን ፔጀርን ዎኪቶኪን ሬድዮ ርክባት ክፍንጀሩ ተራእዮም። በቶም ፍንጀራታት ድማ 37 ሰባት ከም ዝቐተሉን 3000 ከም ዝቖሰሉን ሰበ ስልጣን ሊባኖስ ኣፍሊጦም ኣለዉ። ሚኒስትሪ ምክልኻል ዮኣቭ ጋለንት ግን እስራኤል ሓድሽ ምዕራፍ ናይቲ ኲናት ትጅምር ከም ዘላ ብምግላጽ ዝያዳ ጻዕርታት ኣብ ሰሜን ከም ዘተኮረ ገሊጹ ነይሩ። ቅድሚ ሕጂ ስፍሕ ዝበለ ስግረ ዶባዊ ውግእ ብዝተኻየደ ኣብ 8 ጥቅምቲ 2023 ኮይኑ፣ እዚ ድማ ሓማስ ኣብ ልዕሊ እስራኤል መጥቃዕቲ ድሕሪ ምኽፋቱን ህዝቦላህ ምስ ፍልስጤማውያን ብምውጋን ናብ መደበራት እስራኤል ተኹሲ ምስ ተኮሰን ዝተጓሃረ እዩ። ካብ ሽዑ ጀሚሩ መብዛሕትኦም ዕጡቓት ህዝቦላህ ዝኾኑ ኣማኢት ሰባት ኣብቲ ስግረ ዶባዊ ውግእ ክሞቱ እንከለዉ፣ ብዓሰርተታት ኣሽሓት ዝቑጸሩ እውን ካብ ክልቲኡ ወገን ተመዛቢሎም እዮም። ህዝቦላህ ንፍልስጤማዊ ዕጡቕ ጉጅለ ሓማስ ንምድጋፍ ይሳተፍ ከም ዘሎ እዩ ዝገልጽ። ክልቲኦም ህዝቦላህን ሓማስን ብኢራን ዝድገፉ ኮይኖም፣ ብእስራኤል፣ ዓባይ ብሪጣንያን ካልኦት ሃገራትን ከም ግብረ ሽበራዊ ትካላት ዝተሰየሙ እዮም። መጥቃዕቲ እስራኤል መልሲ ህዝቦላህን። ሰራዊት ምክልኻል እስራኤል ትማሊ ሓሙስ ኣጋ ምሸት ኣብ ዝሃቦ መግለጺ፣ ነፈርቱ ኣስታት 100 ተወንጨፍትን ካልኦት ትሕተ ቅርጺ ግብረ ሽበራውያንን ከም ዘዕነዋ፣ እዚ ድማ ኣስታት 1000 በርሚል ዝርከቡ ኣብ ቀረባ ናብ መሬት እስራኤል ገጹ ክትኮስ ዝተዳለወ እዩ ነይሩ ኢሉ። ሰራዊት ምክልኻል እስራኤል ንምክልኻልን ትሕተ ቅርጽን ዓቕምን ግብረ ሽበራዊ ጉጅለ ህዝቦላህ ንምድቓቕን ስርሑ ክቕጽል እዩ ክብል ወሲኹ ኣፍሊጡ። እቲ እስራኤል ዝፈነወቶ መጥቃዕቲ ድማ ኲናት ቃዛ ኣብ ዝሓለፈ ዓመት ጥቅምቲ ካብ ዝጅመር ንደሓር ሓደ ካብቶም ዝሓየሉ መጥቃዕትታት ምዃኑ ማዕከናት ዜና ሮይተርስን ኒውዮርክ ታይምስን ዝጠቐስዎ ምንጭታት ጸጥታ ሊባኖስ ሓቢሮም። ሰራዊት እስራኤል ኣብ ጥቓ ዶብ ሊባኖስ ዝርከቡ ነበርቲ ካብ ምትእኽኻባት ክቑጠቡ፣ ከባቢኦም ክሕልዉን ኣብ ቦምባታት ነብሶም ከድሕኑን ናብ ዝኽእሉሎም ቦታታት ኣዕቂቦም ክጸንሑን ኣተሓሳሲቡ ኣሎ። ሓሙስ ንግሆ ኣብ ዶብ ሊባኖስ ዝርከቡ ተዋጋእቲ ህዝቦላህ ክልተ ጸረ ታንክ ሚሳይላት ስግረ ዶብ ብምትኳስ መጥቃዕቲ ሰብ ኣልቦ ነፈርቲ እውን ኣስዒቦም እዮም። ሰራዊት ምክልኻል እስራኤል ክልተ ወተሃደራቱ ክሞቱ እንከለዉ፣ ሳልሳይ ድማ ብኸቢድ ከም ዝቖሰለ ኣፍሊጡ ኣሎ። ሓሰን ናስርላህ ብሓሙስ ኣብ ቴሌቪዥን ቀሪቡ ኣብ ዘስምዖ መደረ፣ ብዛዕባ እቲ ብሰሉስን ረቡዕን ዝተፈጸመ መጥቃዕቲ፣ ጸላኢ ንኹሉ መምርሒታት፣ ሕግታትን ቀይሕ መስመራትን ሰጊሩ ኣሎ። ብሞራል፣ ብሰብኣውነት፣ ብሕጊ ፈጺሙ ዝግደስ ኣይነበረን ኢሉ። እዚ ህልቂት እዩ። ኣብ ልዕሊ ሊባኖስ፣ ህዝባ፣ መቓቕርታ፣ ልኡላውነታ፣ ድሕነታ ዝፍጸም ዓቢ ወራር እዩ። ገበናት ኲናት ወይ ኣዋጅ ኲናት ክበሃል ይከኣል። ጸላኢ ድልየቱ እዚ ነይሩ ክብል ወሲኹ ገሊጹ። ናስረላህ ኣብ ዝዛረበሉ እዋን፣ ነፈርቲ ውግእ እስራኤል ኣብ ልዕሊ ቤይሩት ከቢድ ድምጺ ይፈጥራ ነይረን። ነቲ ድሮ ዝረዓደ ህዝቢ ከኣ ፍርሒ ወሲኸናሉ። ካልኦት ነፈርቲ ድማ ኣብ ደቡባዊ ሊባኖስ ዕላማታት ወቒዐን። መራሒ ህዝቦላህ እዚ ንጉጅልኡን ዓብን ተራእዩ ዘይፈልጥን ውቅዒት ምዃኑ እኳ እንተተኣመነ፣ ናይ እዝኒ ርክባትን ዓቕሙን ግን ከም ዘይተበላሸወ ኣፍሊጡ ኣሎ። ነስረላህ ተሪር መቕጻዕቲ ከም ዝስዕብ ብምሕባር፣ እንተኾነ ሕጂ እውን ህዝቦላህ ምስ እስራኤል ዘለዎ ግጭት ክጋደድ ድሌት ከም ዘይብሉ እዩ ኣመልኪቱ። እቲ ጉጅለ ዘካየዶ ስግረ ዶባዊ መጥቃዕቲ ከኣ ኣብ ቃዛ ተኹሲ ደው ክሳብ ዘየበለ ክቕጽል ምዃኑ ገሊጹ ኣሎ። ሰራዊት ምክልኻል እስራኤል ብሓሙስ ኣብ ዝሃቦ መግለጺ፣ ሓላፊ ስታፍ ሌተናል ጀነራል ሄርዚ ሃለቪ ኣብ ቀረባ እዋን ንሰሜናዊ ሜዳ ዝምልከት ውጥናት ኣጽዲቑ ወዲኡ ኣሎ ኢሉ። ድሒሩ ሚኒስተር ምክልኻል እስራኤል ዮኣቭ ጋላንት ኣብቲ ሓድሽ ምዕራፍ ኲናት ርኡይ ዕድላት ክህሉ እዩ፣ ግን ከኣ ርኡይ ሓደጋታት እውን ኣሎ ክብል ኣፍሊጡ። ዕላማና ማሕበረሰባት ሰሜናዊ እስራኤል ናብ ገዝኦም ብውሑስ መንገዲ ክምለሱ ምግባር እዩ። ግዜ ብዝተናውሐ መጠን ግን ህዝቦላህ ዝያዳ ዋጋ ክኸፍል እዩ ክብል ወሲኹ። እስራኤል ነዚ ዕላማ ብኸመይ ከተዕውቶ ከም ዝሓሰበት ንጹር ኣይኮነን። ግን ከኣ እቲ ንሰሜናዊ እዚ እስራኤል ምክልኻል እስራኤል ዝመርሕ ጀነራል ኣብ ውሽጢ ደቡባዊ ሊባኖስ ሃገሩ እትቆጻጸሮ ውሑስ ከባቢ ንምፍጣር ከም ዝመርጽ ኣብ መጀመርታ ናይዚ ሰሙን ዝወጹ ጸብጻባት የመልክቱ። ሚኒስተር ጉዳያት ወጻኢ ኣሜሪካ ኣንቶኒ ብሊንከን ብኹሉ ወገን ምዝሓል ወጥሪ ክግበር ጸዊዑ ኣሎ። እቲ ኣብ ቃዛ ተኹሲ ደው ንምባል ዝተታሕዘ ዕላማ ከይዕወት ዝገብር ብዝኾነ ወገን ዝውሰድ ዘጋድድ ስጉምቲ ክንርኢ ኣይንደልን ኢና ክብል ኣብቲ ኣብ ፓሪስ ዝተኻየደ ኣኼባ ሚኒስተር ጉዳያት ወጻኢ ሃገራት ኤውሮጳ ተዛሪቡ። ኣብቲ ኣብ ፓሪስ ዝተኻየደ ዝርርብ ዝተሳተፈ ሚኒስትሪ ጉዳያት ወጻኢ ዓባይ ብሪጣንያ ዴቪድ ላሚ ብወገኑ ኣብ መንጎ እስራኤልን ህዝቦላህን ዝካየድ ዘሎ ግጭት ብቕልጡፍ ደው ክብል ጸዊዑ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜና መሰናዶና ኣብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።